ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ማሕበር ቅድድም ብሽክለታ ዓለም UCI ናይ ማህደረ ስልጠና ኣብ ምቕሳም ዝርከቡ ኤርትራውያን ተቐዳደምቲ ዓወት ኣማንን ያፌት ሙሉጌታን ረቡዕ 25 መስከረም ኣብ ዝካየድ ሚክስድ ሪሌይ ናይ ጋንታ ናይ ግዜ ውድድር ቻምፒዮን ዓለም ምስ ናይ UCI ጋንታ ብምዃን ክሳተፉ እዮም። እዞም ክልተ ኤርትራውያን ተቐዳደምቲ ድማ እቶም ቀዳሞት ኣብዚ ናይ ሎሚ ዓመት ቻምፒዮን ዓለም ኣብ ውድድር ዝጽመዱ ኤርትራውያን እዮም። ዓወትን ያፌትን ኣብዚ ናይ ረቡዕ ውድድር ምስ ኣፍጋኒስታናዊ ኣርሳላን ኣሚር ኣንሳሪ፣ ስሎቬንያዊት ኒካ ቦብናር፣ ደቡብ ኣፍሪቃዊት ሊዘ ኣንሎውን ኢትዮጵያዊ ተስፉ ገብሩ ኣብ ሓንቲ ጋንታ ቆይሞም እዮም ናይ ክሮኖሜተር ውድድራቶም ከካይዱ። ኣብዛ ውድድር ድማ ተቐዳደምቲ ን53.6 ኪሎ ሜተር ብዝቐልጠፈ ሰዓት ንምዝዛም ክቃለሱ እዮም። ኣብዚ ውድድር ዝተሳተፋ ዓበይቲ ሃገራውያን ጋንታታት ጥልያን ንፊሊፖ ጋናን ኤድዋርዶ ኣፊንን፣ ስዊዘርላንድ ንስቴፈን ቢሲገርን ጆሃን ጃኮብስን፣ ጀርመን ንማክሲሚሊያን ሻሽማንን ማርኮ ብረነርን፣ እስጳኛ ንዴቪድ ዴላ ክሩዝን ማርከል ቤሎኪን፣ ዴንማርክ ንማግናስ ኮርትን ሚገል በርግን፣ ኣውስትራልያ ንጄይ ቫይን ሚካኤል ማቲውስ፣ ፈረንሳ ንብሩኖ ኣርሚራልን ቤንጃሚን ቶማስ፣ ኣሜሪካ ንብራንዶን ማክናልትን ኔልሰን ፓውለሰን ዝኣመሰሉ ዓበይቲ ተቐዳደምቲ ኣብዚ ውድድር ዝጸምዳ ሃገራውያን ጋንታታት እየን። ኣብ ግጥም ኣንጻር ኣርሰናል ምስ ጋናዊ ቶማስ ፓርቴ ድሕሪ ምግጫው ተቐይሩ ዝወጸ ኣከፋፋሊ ማንቸስተር ሲቲ ሮድሪ ሕክምናዊ ኩነታቱ ንምፍላጥ ሶኒ ናብቲ ብፔፕ ጓርዲዮላ ዝምረጽ ኣብ ከተማ ባርሴሎና ዝርከብ ዶክተር ሮማን ኩጋት ከም ዘምርሐ ተሓቢሩ። ካብ እስጳኛ ዝወጹ ዘለዉ ሓቅነቶም ዘይተረጋገጹ ዜናታት ከም ዝሕብርዎ ግን እቲ ኣብ ብርኩ ናይ ጭዋዳታት ምብትታኽ ኣጋጢምዎ ከም ዘሎ ዝንገረሉ ዘሎ ሕጹይ ሽልማት ባሎን ዲኦር ሮድሪ ንብርክት ዝበሉ ኣዋርሕ ካብ ጸወታታት ጋንቱ ክርሕቕ ምዃኑ ይግለጽ ኣሎ። እዚ ዜና ሓቅነቱ ርጉጽ ምስ ዝኸውን ድማ ነቲ ደጊሙ ኣብ ታሪኽ ክብጻሕ ኣጸጋሚ ክኸውን ዝኽእል ሓምሻይ ተኸታታሊ ዓወት ፕሪምየር ሊግ ንምልዓል ተበጊሱ ዝርከብ ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ዓቢ ጽፍዒት ምዃኑ ይእመን። ሮድሪ ዝሓለፈ ሰሙን ተጻወቲ ኩዕሶ እግሪ ክጻወትዎ ዝሕተት ዘሎ ብዝሒ ግጥማት ንክቃወሙ ጻውዒት ምቕራቡ ኣይርሳዕን። ማንቸስተር ሲቲ ብዘይ ሮድሪ ኣብ እተካየዶም ግጥማት መጋጥምታ ክለባት ክትብዳህ ተራእያ። ማንቸስተር ሲቲ ንመወዳእታ ግዜ ሮድሪ ኣብ ዝተሰለፈሉ ግጥም ስዕረት ዘመዝገበትሉ ናይ መወዳእታ ጸወታ ኣብ ለካቲት ናይ ዝሓለፈ ዓመት እዩ። ኤልካይ ጉንዶጋን፣ ማቴዮ ኮቫሲች፣ ጆን ስቶንስ፣ በርናርዶ ሲልቫ ነቲ ሮድሪ ሓዲግዎ ዝኸይድ ምእሳር ምክፍፋል ክዓብሱ ዝኽእሉ እኳ እንተኾኑ፣ ብደረጃ ሮድሪ ነቲ ቦታ ዘለዎ ምልከት ግን ዝተሓተ እዩ። 39 ዓመቱ መሊኡ ዝርከብ ኣጥቃዓይ ስዑዳዊት ጋንታ ኣል ነስር ፖርቹጋላዊ ክርስቲያኖ ሮናልዶ ኣብ ዝሓለፈ እዋናት ኣብ ታሪክ ኩዕሶ እግሪ ብደረጃ ሃገራዊት ጋንታን ክለብ ደረጃን ፋልማይ 900 ሸቶ ዘመዝገበ ተጻዋታይ ብምዃን ሓድሽ ምዕራፍ ምግንጻሉ ይፍለጥ። ካብ 2008 ክሳብ 2008 ኣብ ዝነበሩ ክልተ ዓመታት ማልያ ሪያል ማድሪድ ለቢሱ ተጻዊቱ ዝነበረ ኢጣልያዊ ኣንቶኒዮ ካሳኖ ኣብ ቪቫ ኤል ፉትቦል ዝተባህለ ናይ መለዋወጢ ሓሳብ መድረኽ ቀሪቡ ንሓድሽ ምዕራፍ ሮናልዶ ኣሉታዊ ስእሊ ዝህብ ርእይቶ ሰንድዩ። ካሳኖ ኣብ መግለጺኡ ክርስቲያኖ ሮናልዶ ከመይ ጌርካ ኩዕሶ ትጻወት ኣፍልጦ የብሉን። 3000 ሸቶታት እውን ከመዝግብ ይኽእል እዩ። እዚ ንዓይ ኣገዳሲ ኣይኮነን። ከም ጎንዛሎ ሂጉዌን፣ ሰርጆ ኣጉዌሮ፣ ካሪም ቤንዞማ፣ ሮበርት ሌቫንዶቭስኪ፣ ዝላታን ኢብራሂሞቪች፣ ሉዊስ ሱዋሬዝን ዝኣመሰሉ ኣጥቃዕቲ ከመይ ጌርካ ምስ ደቂ ጋንታኻ ትጻወት ዝፈልጡ እዮም። እዞም ዝገለጽክዎም ኣብ ጸወታ ከመይ ጌርካ ብዙሕ ነገር ትገብር ይፈልጡ እዮም። ናይ ሮናልዶ እንኮ ዕላማ ግን ሸቶ ምቑጻር ጥራይ እዩ ክብል ካሳኖ ብተዘዋዋሪ ሮናልዶ ናይ ውልቂ ደኣ እምበር ናይ ጋንታ ተጻዋታይ ከም ዘይኮነ ወቒስዎ። ካሳኖ ኣብ ናይ ማድሪድ ግዜኡ ኣብ ዘካየዶም 28 ግጥማት ኣርባዕተ ሸቶ ጥራይ ከመዝግብ እንከሎ፣ ሮናልዶ ግን ካብ 438 ግጥማት 450 ሸቶ እዩ ኣመዝጊቡ። ብዘይካዚ ሮናልዶ ኣብ ስጳኛ ኣብ ዝነበረሉ እዋን ን100 ሸቶታት ሓንቲ ጋንታ ብዝቐልጠፈ ግጥማት ማለት ኣብ 105 ግጥም ምብጽሑ ይፍለጥ። እዚ ብሮናልዶ ተታሒዙ ዝጸንሐ ክብረ ወሰን ኖርዌጃዊ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብ ግጥም ኣንጻር ኣርሰናል ብዘመዝገባ ሸቶ ክመዓራረዮ ክኢሉ እዩ። ካሳኖ ሎሚ ንፈለማ ግዜ ኣይኮነን ኣብ ልዕሊ ሮናልዶ ናይ ቃላት ኲናት ዝኸፍት ዘሎ። ኣብ 2022 ሮናልዶ ኣብ ዳግማይ ምልሰቱ ናብ ማንቸስተር ዩናይትድ ኣብታ ጋንታ ተደላይነቱ ባይታ ዘቢጥሉ ኣብ ዝነበረ እዋን እውን እዚ ኢጣልያዊ ንሮናልዶ ጫምኡ ክሰቅል ጸዊዕዎ ምንባሩ ዝዝከር እዩ። ካሳኖ ኣብቲ ግዜ ከም ሮናልዶ ዝኣመሰሉ ሰባት ብዛዕባ ነብሶም ክሓስቡ ኣለዎም። የእጋርካ እንተ ደኣ ከም ቀደም ክኾናልካ ዘይክእላ ኮይነን በቃ ደው ምባል እዩ። ኣብ ኩሉ ስፖርት ዘሎ ሕጊ እዩ። ጥሮታ ውጻእ ይኣክል። ንኹሉ ኣሎ ዝበሃል ክብርታት ዓቲርዎ እዩ። ብዙሕ ገንዘብ እውን ኣኻዕቢቱ እዩ። ሕጂ ግን ኣብ ማንቸስተር ዩናይትድ ኣብ ቀወምቲ ተሰለፍቲ የለን ክብል ንሮናልዶ ዝዓለመ ቃላት ወርዊሩ ነይሩ እዩ። ምስ ናይ ከተማ ሚላን ክለባት ኤሲ ሚላንን ኢንተር ሚላንን ክጻወት ዝኸኣለ ካሳኖ እቲ ዝበለጸ ናይ ጸወታ ግዜኡ ካብ 2001 ክሳብ 2006 ማልያ ሮማ ለቢሱ እንከሎ እዩ ኣሕሊፍዎ። ተጻዋታይ ሮማ እንከሎ ድሕሪ ዘርኣዮ ብቕዓት ድማ እዩ ናብ ሪያል ማድሪድ ክጽንበር ዘኽእል ቁመና ሃኒጹ። ካሳኖ ኣብ 2018 ንሓደ ዓመት ዝኣክል ብዘይ ጋንታ ድሕሪ ምትራፍ እዩ ጫምኡ ሰቒሉ። ካሳኖ ኣብ ናይ ጸወታ ዘመኑ 139 ናይ ክለባት ሸቶ ከመዝግብ እንከሎ፣ ነታ ኣብ 39 ግጥማት ዝወከላ ኣዙሪ ድማ 10 ሸቶ ኣቑጺሩላ እዩ። ካብ ኮሚተ ዲያኑ ማሕበር ኩዕሶ እግሪ ኤውሮጳ ዝወጸ ጸብጻብ ከም ዝሕብሮ፣ ንዋንጫ ኤውሮጳ የእንጊዳ ኣብ ርብዒ ፍጻመ ኣንጻር ስጳኛ ዝገጠመት ጀርመን ብጌጋ ፍጹም ቅላዕ ከም ዝተኸልአት ኣፍሊጡ። እታ ጀርመን ዝተኸልአታ ፍጹም ቅላዕ ኣብ ተወሳኺ ደቂቕ ናይ ቅድሚ ዕረፍቲ ብጀማል ሙሲያላ ተወቒዓ ኣብ ኢድ ናይ ጸጋም ተኸላኻላይ ስጳኛ ማርክ ኩኩሬላ ተሃሪማ ዝተመልሰት ፍጻመ እያ። ነቲ ጸወታ ዝመርሕ ዝነበረ እንግሊዛዊ ማእከላይ ዳኛ ኣንቶኒ ቴይለር ንሕቶ ፍጹም ቅላዕ ተጻወትቲ ጀርመን ኣብ ዝነጸገሉ ብሓገዝ ቪድዮ ዳንነት ቫር ተመሪሑ ንኣንቶኒዮ ቴይለር ዝሕግዝ ዝነበረ ስቲዋርት ኣትዌል እውን ኣብ ሜዳ ብወዲ ሃገሩ ንዝተዋህበ ውሳነ እዩ ኣጽዲቑ። ሃገራዊት ጋንታ ስጳኛ ኣብቲ ግጥም ካብ ሓድሽ ፈራሚ ኣርሰናል ሚኬል መሪኖ ኣብ ተወሳኺ ደቂቕ ዘቑጸረታ ሸቶ ንጀርመን ኣብ ሜዳን ኣብ ቅድሚ ደገፍታን ረቲዓ ክሳብ ነታ ዋንጫ ምልዓል ምብጽሓ ኣይርስዓን። ብኮሚቴ ዳንነት ማሕበር ኩዕሶ እግሪ ኤውሮጳ ድሕሪ ዝተገብረ ዳግማይ ምጽራይ ግን ኩኩሬላን ኩዕሶ ብዘይሕጋዊ መንገዲ ምምላሱ ክቕጻዕ ከም ዝነበሮ ብምግላጽ፣ ንኩዕሶ ዝተንከፈት ኢዱ ካብ ኣካላቱ ርሒቓ ምንባራን ጀርመን ድማ ፍጹም ቅላዕ ክትወሃብ ይግባኣ ምንባሩን ኣብ ዘውጽኦ መግለጺ ሓቢሩ። እዚ መግለጺ ድማ ንጀርመናውያን መዓንጣ ከብዶም ዝቐርጽ ምዃኑ ንምግማቱ ኣየጸግምን። ኩኩሬላ ስጳኛ ኣንጻር ፈረንሳ ኣብ ግጥም ፍርቂ ፍጻመ፣ ኣንጻር እንግሊዝ ድማ ኣብ ፍጻመ ትጻወተሉ ኣብ ዝነበረትሉ ግዜ፣ እቲ ተኸላኻላይ ብዘይ ምቕጽዑ ዝጓሃዩ እሙናት ደገፍቲ ሃገራዊት ጋንታ ጀርመን ኣብ ስታድዩማት ተረኺቦም፣ እቲ ተኸላኻላይ ኣብ ነፍሲ ወከፍ ኩዕሶ ዝትንክፈሉ ዝነበረ ኣጋጣሚታት ናይ ተቓውሞ ድምጽታት ከስምዑ ተራእዮም እዮም። ብሰንበት ማዕረ 2 ብ2 መዛዘሚ ዝረኸበ ግጥም ኣርሰናልን ማንቸስተር ሲቲን ዛጊት ካብ ኣርእስቲ ማዕከናት ዜና ከይረሓቐ ጎኒ ጎኒ እቲ ጸወታ ዝማዕበሉ ዜናታት ጠራኒፉ ይቕጽል ኣሎ። ማንቸስተር ሲቲ ኣብ ተወሳኺ ደቂቕ ብመንገዲ ጆን ስቶንስ ድሕሪ 55 ደቃይቕ ንዓረ መስመር ምክልኻል ኣርሰናል ሴራ ካባ ሕፍረት ካብ ምጉልባብ ንስክላ ኣምሊጣ። ተጻወትቲ ሲቲ ብሸቶ ስቶንስ ሓጎሶም ኣብ ዝገልጽሉ ዝነበሩ ህሞት ድማ ሃላንድ ነታ ኣብ ሰኪዐት የዕሪፋ ዝነበረት ኩዕሶ ኣልዒሉ ነቲ ብዝተመዝገበቶም ሸቶ ጉህዩ ገጹ ብማልያኡ ከዲኑ ዝነበረ ብራዚላዊ ተኸላኻላይ ኣርሰናል ጋብርኤል ማጋላስ ሃሪሙ ሓጎሱ ክገልጽ ምጉያዩ ተራእዩ። ተግባራት ሃላንድ ንደያኑ ነቲ ግጥም ኣብ ሓደ ቀጻዒ ውሳነ ክበጽሑ ኣኻሊት ብዘይምንባራ እውን ብዘይ መቕጻዕቲ እዩ ሰጊርዋ። ሃላንድ ዋላ እኳ ኣብ እዋኑ ካብ መቕጻዕቲ ሓራ እንተኾነ፣ ካብ ዝተፈላለዩ ናይ ቅድም ተጻወትቲ ኣርሰናልን መድረኽ ፕሪምየር ሊግ እንግሊዝን ግን ዘለፋታት ስዒብዎ እዩ። ንኻልኣይቲ ሸቶ ኣርሰናል ዘመዝገበ ምስ ኤርሊንግ ሃላንድ ድማ ኣብ ቅልስ ዘምሰየን ጋብርኤል ማግሃላስ ነቲ ኩነታት ኣመልኪቱ ኣብ ዝሃቦ መግለጺ፣ ውግእ እዩ በቃ ኲናት። ኣብ ኩዕሶ እግሪ ተኾተኽቲ ተግባራት ምግባር ኣካል ናይ ጸወታ ክሳብ ዝኾነ ልሙድ ነገር እዩ። እዚ ቀዳማይ ምዕራፍ ተዓጽዩ ኣሎ። ኣብ ሜዳና ኤምሬትስ ክንጽበዮም ኢና ክብል ገሊጹ። መድረኽ ፕሪምየር ሊግ እንግሊዝ ዝቕጽል ዓመተ ስፖርት ኣብ ዕለታት ምዕጻው ምስጋር ተጻወትቲ ለውጢ ክገብር ከም ዝኽእል ጋዜጣ ሚረር ገሊጻ። ማሕበር ጋንታታት ኤውሮጳ እውን ተጻወትቲ ሓድሽ ዓመተ ስፖርት ድሕሪ ምጅማሩ ከካይድዎ ንጸንሑ ካብን ናብን ምንቅስቓሳት ደው ዘብሉ መንገዲ ኣብ ምጥጣሕ ምህላዉ ይንገር። እዚ ማሕበር ንሓሙሽተ ዓበይቲ ሊጋት ኤውሮጳ ማለት ፕሪምየር ሊግ፣ ላሊጋ፣ ቡንደስሊጋን ሴሪኣን ሊግ 1 ፈረንሳን ዝሓቁፍ ኮይኑ፣ ኩለን ኣብ ትሕቲኡ ዝመሓደራ ሊጋት ድማ ብተመሳሳሊ ወቕቲ እየን ዕድግታት ተጻወተን ዝፍጽማ። ጋዜጣ ሚረር ኣብ መግለጺኣ፣ ኣብ 2025 መስርሓት ምስጋር ተጻወትቲ 15 ነሓሰ ሓደ መዓልቲ ቅድሚ ምጅማር ሓድሽ ዓመተ ውድድር ፕሪምየር ሊግ ንኽዛዘም መደብ ተታሒዙ ከም ዘሎ ገሊጻ። ዝተረፉ ዓበይቲ ሊጋት ኤውሮጳ እውን ነቲ ናይ ፕሪምየር ሊግ ውጥን ክስዕብኦ ከም ዝኽእላ እታ ጋዜጣ የንፊታ ኣላ። እቲ ዝግበር ለውጢ ክለባት ድሕሪ ምጅማር ሓድሽ ዓመተ ውድድር ወሰንቲ ተጻወትቲ ካብ ምኽሳርን ሓደሽቲ ከዋኽብቲ ካብ ምዕዳግን ዝኽልክለን እዩ። ሓላው ርዳት ባርሴሎና ጀርመናዊ ኣንድሬ ቴርስቴገን ኣብ ገፊሕ ናይ 5 ብ1 ዓወት ጋንቱ ኣብ ልዕሊ ቪያሪያል ድሕሪ ዘጋጠሞ መውደቕቲ ካብ ሜዳ ተጸይሩ ምውጽኡ ዝፍለጥ እዩ። ሓካይም ባርሴሎና ብሶኒ ድሕሪ ዝገበርሉ ዕዉት መጥባሕቲ ድማ እቲ ምኩር ሓላው ርዳት ንኣስታት 8 ኣዋርሕ ካብ ጸወታ ክርሕቕ ምዃኑ ተፈሊጡ። ቴርስቴገን ኣብ 2014 ካብ ናይ ሃገሩ ጋንታ ቦሩስያ ሞንሽግላድባኽ ናብ ባርሳ ድሕሪ ምጽንባሩ ነታ ናይ ዞባ ካታሎንያ ጋንታ ኣብ ልዕሊ 400 ግጥማት ክውክላ ክኢሉ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።